ፍርሒ ዝተመልአ ፍቕሪ እዩ ዘለኒ ምሳኻ። እሞ ፍርህን ፍቕርን ደኣ ዘይከይድ ብሓንሳእ? ምሳይ ግን ማዕረ ማዕረ ይጓዓዙ ኣለዉ። እሞ እንታይ ዘይገበርኩ እየ? ኩሉ ሰብ ካብኡ ርሓቒ፣ ምሳኺ ዝኸይድ ሰብ ኣይኮነን ይብለኒ ኣሎ። ውሽጠይ ግን ዕጭ ሓንፊፉ። ሰብ ደኣ ደይ መንቀኛ እንዳኣሉ እቲ ሱዚ። ኣቤት ጆሴ። ጆሴ፣ ተሕፍረኒ። ከሕፍረኪ ኢለ ዘይኮንኩ፣ ከንብበኪ ኢለ እየ ዝጥምተኪ ዘለኹ። እሞ ንፋዕ ኣንባባይ ተኾንካ ቆብ ዘይተብለኒ። ቤዛ፣ ንዓይ ደኣ እንታይ ግበር ትብልኒ ኣለኺ? ዶላራት ምሽ ከተሽርፊ ቀኒኺ? ናይ ኣሜሪካ ዶ ገለ ዶ ይበልክን? ዘፈን ለጓደኛ የመረጥኩለት ማለት ነው። ታውቀዋለህ? መንገደኛ ነው ልብ ምን አውቃለሁ ባላይ ብዙ ሰማለው የሚለው ዘፈን ለሱ ነው። እኔ መርጬለታለሁ ለሱ። መንገድኺ ጥራይ ኣጽርዪ። እሱ ደኣ ኣብ ካልእ እዩ ዘሎ። በጣም፣ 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 በቃ በጣም ነው ማዝነው። እሺ። ቤዛ፣ ሰኺርኪ ዲኺ? በጣም ነው የሚቆጨኝ። እንደውም ከአንተ ጋር ነው የማድረው።